مستيات بيتنا سلامن تعنا من يلكم رحون كرابانكم مكتال مدبات مستيات بيتنا اتركوا كرات حاتتنا كمي تبعلو بمخنات بعل كبور بعل الدت نس أبونا لك كانت هاجر سبكت سكاندينافيان فنلندن بمخنات زخور بعل زلنا مدب نجمر لنا اسكساب مودا مدبنا مكتالكم من عدمكم مدبنا قبلكم سنة مكتال سلام أبونا نسالسا زينا أنا بخمسة قطع من رخب زلنا بجمرتا روحس بعل الدت ناخو من مولات بيتسقو من نتمنخو نسلت كله تقبل الله بوزيتيف سخونة قبل مرسي عديمناكم مسانا مسمستيات بيتنا نتقربو تهمنا بوزيتيف سخونة قبل مرسن سلت كله سنة سخونة قبل بلوثاتكم من أزينا نمسكن نلو معلتي بمخنات زخور بعل الدت ساني يتكلون نايو كانوا مجمرنا نتها تلتنا سلام كتبلونا ناي بعل الدت السنة يتمني تكون قلتلنا بسم الله وولد ومنفس قدس أحد أملاك أمين كبر حوي تسفاي كم مستيات بيتنا أقدم نعاهتكم كلها يمسكن معناته حساب يركب لكم نصهم كلها يفوزح جزيه سلة عدمني فلا بزح جزيه والله بناتي رخامات مبارك يفوزح جزيه سلة حتى تكون بزح يمسكن بزقات أمي نعاهتكم تخطاتلتنا نقول له بحفشة أمان خلصنا بروح بعلدتي ولا النايبل يعني الله مرحبا أبونا كرات خاتلتي مستيات بيتنا كم زادي من أزقل سنيو نسي أبونا نسال سايزينا نرخب زلنا سلازي تناي دحرا بايتا already تلالي خمم تونو إلا تسفان قبر بغت هناتي مدامنا هنجمرينا بأقدمنا جن هذا هزرز بلا حبريتا لنا كلميناتي نبع لدت استرالو وحتطاطا مسكرنا زعواناتها ناي دال نزلنا حبريتا كنسجر بيبا هنجمر كنجاب سكرين تريو ني بيت مرتي ناي منفسو بيت مرت كوليج قدس إغناطيوس أبي ستوكولم زركب ناي سكاندينافيان ناي هاجر سبكت سكاندينافيان فنلندن بزعبو أبونا حد هسر زبالة حبريتا خونا أبونا ذا سيليزيا تذكروات خونو أتي بوتا تي بيت مرتي ناي قدس إغناطيوس تيولوجي كوليج بحدا كيدنا أبزنا برنالو زتوستد سيلي بعلي زوسر كويا صبوا مذكرات خوياتنا بكمبيوتر يسني عجيب خمسة قطامي إلا مدب مجمرناون نا حبريتا ناي تي بيت مرتكوي ناي تيولوجي كوليج قدس إغناطيوس استقبلنا إلى انتيا بزعبا زي منفساوي بيت مرتي حسر زبالة حبريتا هاتونا أبكمي درجالو قالت بوزحات دليتي أو بيت مرتكم مهارو زداليو وياوا قول كروخ بزداليو كمزو لو أفريقيا زير لو بزحات اللو مو انتهى قول بلوتي زهب كميز بيت مرتي زعبا زي كتلالينا ده جيما يغني اللي تسفاي طبعا ما ذكرتها I think نوح عمتات كوين اللي مثلا إذا سألها توسط ቅዱስ ኢግናቲዮስ መንፈሳዊ ኮሌጅ ብዙሕ ዘይተዘርበሉ ብዙሕ ግን ዘፈር ዘሎ ኣብ ስቶክሆልም ዝርከብ ቤት ትምህርቲ እዩ ከም ተቐድሚ ሕጂ እውን ዝሓተትካ ንብዙሕ ግዜ ዝሓሸ መፂኻ ክትሪኦን ከተራእዮን ሰናይ እንዳበልኩ ንሕጂ ግን ሕቶኻ ንምምላስ ብመሰረቱ ቤተ ክርስቲያንና ኣብ ዓዲ ኣለዋ እዩ ቤት ትምህርታት ማለት ዲያቆን ክኾን ዝደለየ ሰብስ ዲቁና ኣበይ ይመሃር ቀሺ ክኾን ዝደለየ ሰብስ ኣበይ ይመሃር ተኢልና ኣብ ዓድና ገዳማት ኣለውና ከምኡ እውን ርብሕ ዝበሉ ኣድባራት መምሃራን ቆፂሮም ሰብ ከም ዝመሃር ገብሩ እዮም ኣብ ስደት ምስ መፀና ግን ስደት ሒዝልና ዝመፀ ሽግር መወዳእታ እንዲ ዘይብሉ ፀብፂብካ ኩላይ ዝወዳእ ኣይኮነን ገሊና ንሪኦ ገሊና ይንሪኦን ዝኾነ ኮይኑ ብዙሕ ሽግራት እዩ ዘለና ሓደ ካብቲ ሽግር ድማ ብፍላይ ቤተ ክርስቲያን ድሕሪ መፂናስ እቲ ብዓድና ዝነበረ ቤት ትምህርቲ ገዲፍና ስለ ዝመፃና ተምሃሮ ኣብ ደገ ዘለዉ ኣበይ ይመሃሩ እዚ ሕቶ እዩ መልሲ ከዓ ኣይተረኽቦን ግን ኣምላኽ ፈቃዱ ኮይኑ እቲ ቅዱስ ኢግናቲዮስ መንፈሳዊ ኮሌጅ
ነዚ ነገር እዚ ዘማልአልና ቤት ትምህርቲ ኮይኑ ኣሎ ማለት እዩ ሕጂ እዚ ምናልባት ብዙሕ ብምክንያት በዓል ልደት ስለ ዝተዓደምኩ ብዙሕ ብዛዕባ ክዛረብ ኣይኮንኩን ብሓፈሻ ግን ንመጻኢ ዝኾኑ ካህናትን ዲያቆናትን ወላ መርጌታታትን ኮላይ ዝመሃሩሉ ቤት ትምህርቲ ኣሕዳሪ ቤት ትምህርቲ እዩ መብዛሕትኡ ሕብረተሰብና ካብ ቤተክርስትያን ርሕቕ ስለ ዝበለ ካብ ቤተክርስትያን እውን ጥራሕ ዘይኮነስ ካብቲ ሲስተም ናይ ቤተክርስትያን ኣመሃህራ ከመይ እዩ ቀሺ ከም ዘሎ ይፈልጥ እዩ ከመይ ኢሉ ዝኾን ዝብል ግን ቁርብ ክንዱ ዝኣክል ዓቕሚ ፍልጠት ኣለና ኢለ ይሓስብኒ ምስኩም ዋላ ክትዛረብ ከለካ ዘይርድእካ ብዙሕ ሰብ ክህሉ ይኽእል እዩ ብሓፈሻዊ ግን ከምቲ ሓደ ሰብ እንድሕር ዳ ሓኪም ክኾን ኮይኑሲ ኣብ ከምኡ ዓይነት ቤት ትምህርቲ ከይዱ ንሕክምና ዝምልከት ትምህርቲ ተማሂሩ ሓኪም ዝኸውን ቀሺ ክኸውን ዲያቆን ክኸውን መርጌታ ንክኸውን ኮላይ ኣብ ከምኡ ዝመሰለ ቤት ትምህርቲ ከይዱ ክመሃር ኣለዎ ስለዚ እዚ ቤት ትምህርትና ነስታት ዘካይድ ቤት ትምህርቲ እዩ ኣብዚ ሕጂ ሰዓት ብኣካል ኣብቲ ቦታ ሙሉእ ሰዓቶም ሂቦም ዝመሃሩ 11 ተምሃሮ ኣለዉ እቶም ዝበዝሑ ናይ መርጌታ ትምህርቲ እዮም ዝመሃሩ ገለ ካብኣቶም 4-5 ዝኾኑ ኣብ ዝመፅእ ዘሎ ሳመር ናይ መርጌታ ትምህርቲ ወዲኦም ስለ ዝኾኑ ክመረቑ እንዳተፀበለ ኢና ዘለና ሆፕፉሊ ሽዑ ንዕድመኩም ንኸውን መስትያት ቤትና ኮላይ እዚ ዓብይ ዜና እዩ ማለት ንእሽቶ ነገር ኣይኮነን እንኮ ኣብ ስደት ዘለህና ኣብ ስደት ንዘለዉ ህዝብና ከተምህረልና ትኽእል ኮሌጅ ኣብ ስደት ንሳያ ሕጂ ብባዕዱ መምህር ብሰናይ ድልየቱ ብዙም ብገለ ዝምህር ሰብ የለን ማለት ኣይኮንኩን ቤት ትምህርቲ እናገና ንፅውዕና ንሱ ማለት ከምቲ ናይ ሕክምና ትምህርቲ ዝምህርና ሰባት ኣለዉ ቻነላት ከፊቶም ዩቱብ ከፊቶም ቤት ትምህርቲ ክምሎ ግን ቁርብ ምስ ከፊና ማለት እየ ንምንታይስ ቤት ትምህርቲ ዘብሎ ክራይቴርያ ስለዘየማልእ እዚ ግን ሰርቲፋይድ ዝኾነ ብመንግስቲ ዝፍለጥ ብቤተክርስትያን ከዓ ዝፍለጥ ቤት ትምህርቲ እዩ ስለዚ እዚ ንገብር ኣለና ተስፊሕ ሓወይ ዲያቆና ክህነት ዝተምሃሩ ዝወድኡ እውን ኣለዉ ብጀክኡ እውን ብርሕቀት ንምሳሌ ቋንቋ ግእዝ ዝመሃሩ መንፈሳዊ ኦርቶዶክሳዊ መንፈሳዊነት ዝብል ኮርስ ዝመሃሩ ልዕሊ ኩሉ ግን ምሕደራ ቤተክርስትያን ዝብል ትምህርቲ ዝመሃሩ ክሳብ ሕጂ ብኣማኢት ዝቁፀሩ ሰባት በብዓመቱ እንዳመረቕና ፀኒሕና ኢና ብኣማኢት ሎሚ ዓመት እውን ልዕሊ 100 ተምሃሮ ኣለዉ ኣብዚ ኩሉ ፕሮግራማት ማለት እየ ስለዚ እዚ ታቲ ዝገብር ዘሎ ተስፊየ ኣብ ፅቡቅ ቁመና እዩ ዘሎ ገና እንዳዓበየ መደባት እንዳወሳኻ ይኸይድ ኣሎ ምናልባት ንዑ ዝምልከት መደብ ካልእ ግዜ እንድሕር ኣልይካ ክግበር ተመራፂ ኮይኑ ይስማዓኒ ንምንታይ ብዛዕባ ክበሃል ዝግባእ ብዙሕ ስለ ዝኾነ ብሓፈሻ ግን ነቶም ኣፈናዊ ሓበሬታ ዝደልዩ ብዙሓት ሰባት ይድውሉልና እዮም መብርሂ ደልዮም ገለ ደልዮም ሕጂ እውን ንእግረ መገደይ ንዝመፅእ ዘሎ ተርሚን ካብ ኣገስት ዝጅምር ትምህርቲ ክመሃሩ ዝደልዩ ሰባት እንድሕር ኣድልዮም መዝገባ ኣብ ዝቐረባ ግዜ መዝገብ ይጅምር ስለ ዝኾነ ዲቁና ክመሃሩ ዝደልዩ ክህነት ክመሃሩ ዝደልዩ ብኣካል ይኹን ብኦንላይን ወይ እውን ከም ዝበልክዎም ካልኦት ኮርሳት ክመሃሩ ዝደልዩ ካብ ሕጂ ትሒዞም ድሃይ ክገብሩ ይሓትት ማለት እዩ ብሓፈሻ ተክበሃል ዝግብኦ ንባዕሉ ፕሮግራም ስለ ዝኾነ ርእሱ ዝኽኣለ ፕሮግራም የድልየ ኢለ ዝሓስብ እንድሕር መእተዊ ዝኾነካ ኮይኑ ነቲ ዝሓሰብካ ሓሳብካ ዝምልእ ኮይኑ እዚ ጥራሕ ክብል ይኽእል ይቀኒየለይ ብጣዕሚ ፅቡቅ ኣቦና ብጣዕሚ ፅቡቅ ደስ ዝብል እውን ከም ዝበልኩሞ ተስፋ ንገበር ኣብ ዝመፅእ ፅቡቅ ኣጋጣሚ ወይ ኣብ ናይ መመረቕታ ከም ዝበልኩሞ መፂና ምስ ተመውዘሩ ተምሃሮ ዝርርብ እናገበርና ብዛዕባ እቲ መንፈሳዊ ቤት ትምህርቲ ከም ዶኩመንታሪ ዝኣመሰለ ሰነድ ክዳሉን ተስፋ ገበር ንምቕፃል ብዛዕባ ክቡር በዓል ልደት ሕጂ ናእትዎ ዘለና ሕጂ ነውዕሎ ዘለና በዓል ኢና ክንዘራረብ تعبيهم براتوبنا لدت نعنا كريستيان تاي أكوابرا بعدت كدمن لومن كمي تقلسوا أبز فحت جبله تتنسل اللهم ويل بعدت انت أميرو ميزبها كشي أبي كشي نزي مدهاني ألم زبها لسي انتاي تقبر له معاتي إيران حتى يبلو وازا إكوازون دحار غير الوا مثلا حاسبهم هو
እንታይ ከፍሊጥ ኢልክን ገለስ ኣሎ እምበር ብዘይ ገለውካ መድሃኒ ዓለም ኣይብልዎን እዮም ኢሎም በሃል ሕጂ ድማ በዓል ልደት እንታይ እዩ ብርግጽ ልደት ጎይታና ዝተወልደሉ መዓልቲ ምዃኑ ኩሉ ሰብ ይፈልጥ ይኽእል ይኽእል ግን ኣብ መንጎ ምፍላጥን ምርዳእን ብዙሕ ፍልልይ ከም ዘሎ ከዓ ይሰማማዕ ነገራት ክትፈልጦምን ክትረድኦምን ብዙሕ ፍልልያት ኣሎ ሕጂ ትፍልጠት እኳ እንተሃለወ ትርዲኢት ዝብል ሕቶ እዩ ሕጂ ልደት ብመሰረቱ ናይ እምነትና ፋውንዴሽን እምነ መሰረት እዩ ምክንያቱ ልደት ክርስቶስ ከየኽበርና ወይ ከዓ ክርስቶስ ተወሊዱ ከይበልና ተንስኡ ክንብል ንኽእል ኣይኮንናን ስለዚ በዓል ትንሳኤ ክነኽብር ከለና ጾም 40 ኢልና ክንጾም ከለና እቲ ኩሉ ንገብሮ ነገርሲ ኣብ ልደት ምስተመስረተ እዩ እቲ ዝተወልደ ክርስቶስ መከራ ምስተቐበለ ምስተሰቐለ ምስተንስአ እዚ ናቲ ትንሳኤ ዕርገት እንዳበልና ጥምቀት እንዳበልና ንኽብር ማለት እዩ ስለዚ ልደት ናይ ኩሉ ነገርና መሰረት እዩ ኣብ በዓልኡ ንዝምልከት ኣብ ዓዲ ቀደም ቆልዑ ከለና ዝከረኒ መቸም በቦትኡ እናተ ዝኾነ ኣብ በዓላታት ኣለዉ ኢለ ዝርኢ ኣብ ዝደንቀና ኸማን በዚ ኢትዮጵያ ዘለዎ ወገናት ከብዕልዎ ከለዉ ስገለ ዝመሳሰል ነገራት ኣዘኻኺሩኒ ንኣሽቱ ኮይና ኣብቲ ዛዕባ ኩሉ ከባቢ ዕሮሮ ዝበሃል ዝስራሕ ኣሎ ብበትሪ ፀሊምን ፃዕዳን እንዳተጠቕለለ ዝስራሕ ኣጋጣሚ ኮይኑ ኣቦይ ንፉዕ ስለ ዝነበረስ ይስርሓልና ኣነ ባዕለይ ሰርሒ ይፈልጥኒ ግን ኩልኻ ዓበኻ ንእሽተኻ ንሱ ኢኻ ትሕዛ ትሽዑ ግዜ ድሓር በቢ ዕድሜኻ እቶም ዓበይቲ ናቶም ጉጅለ እቶም ማእከሎት ከምኡ እቶም ንኣሽቱ ከምኡ እንዳኾንካ ገዛ ገዛ ኢኻ ትዘውር በቲ በትሪ ጌርካ ያሃብኩም ሕምባሻ ደለኩም ናይ ዕንዳይ ወድኹም እንዳበልካ እቲ ሃርሞነቲ ልዳት ነቲ ማዕፆ እንድዕ ተስፋ ከምኡ እንድሕር ትፈልጥ ኮይንካ ናይ ሰማንያታት ይዛረብ ዘለኹ ከይዲ ሕጂ እቶም ገዛ ድማ ኣብ ገዛ ዝፀንሐ ብዙሕ ግዜ እንጀራ ባኻ ከምኡ ድሓን ዝኾነ ከዓ ሕምባሻ ባኻ ሕጂ ስለ ዝፈልጥኦ ሕምባሻ ተዳለዋ ኣለዋ ከምኡ እንድሕር ፀገም እንታይ ኢሉ ከዓ እንጀራ ምሃብ ኣሎ ጥራሕካ ሳይፅዱኻን እዩ ኣብዚ ፅቡቕ ነገር እንታይ ኣሎ ተኸዳ ቤተሰብ ገዛ እንድሕር ደኣ ነፍሰ ፀር ኮይና እታ ሰበይቲ ናይ ግድን ሕምባሻ ክትበካ ተፅቢት ኣሎ ከይሃበትካ ይትገድፎን ኢኻ ስለዚ ንሳ እውን ንሱ ስለትፈልጥ ኣዳልያ ትፀንሕ ዝገርመካ ናይ ቆልዑ ነገር ተኣኪብካ መን ኣላ ነፍሲ ፀር ኢልካ ኢኻ ቅድሚኡ ትምዝግብ ሕጂ እንድሕር ኣይኮንኩን ኣነ ነፍሲ ፀር ኣይኮንኩን ኢላ ከዓ በሊ ንዕሲ ገርያ ነታ ዝብለካ ዘለኹ በትሪ ንዕሲ ገርያ ትበሃል ሕጂ ከምዚ ምስጋር ንዕኡ ማለት ናይ ግድን ሓቃ ክትከውን ኣለዋ እምበር ሓስያ ክትሰጉሮ ይትኽእልኒ ምክንያቱ ከርሳ ህፃን ኣሎ ምስኡ ዝተሓሓዝ ብዙሕ ነገራት ስለ ዘሎ ማለት እዩ ሕጂ ቀደም ኣብ ዓድና በዚ መንገዲ እዚ ይኽበር ሕጂ ኩሉ እዚ ምስ ኣከብካዮ በበጎረብ ኮይንካ ክሳብ ንሱ ዝውዳእ ኣብቲ ዝመረፅካዮ ገዛ ምሳሌ ገዛና እንድሕር ተመሪፁ ኣብ ገዛና ቅመጥ እቲ ኩሉ ዝኣከብና ኢኮኖሚ ማለት እዩ ዝብለካ ዘለኹ ምሸት ኣብ ዝውዓልካ ውዒልካ መፂኻ ኣብኡ ትፃወት ኣብኡ ድማ ትሓድር ንጎ ከዓ ገዛኻ ትኸይድ ከምዚ እናበልና ነሕልፎ ነርና ይመስለኒ ኣብዚ ሕጂ ግዜ ብዙሕ ነገራት ፈሪሱና ተበላሽዩና ስለዝኾነ እዚ እውን ሓደ ካብቲ ዘየለ እዩ ኮይኑ ዘሎ ኣብዚ ሕጂ ሰዓት ምናልባት ክዛረብ ከለኹ ምሳይ ዝነበሩ ቅድመይ ዝነበሩ ርድእ ንኾኑ ድሕሪኦም ዝመፁ ንኣሽቱ ግን ሜይቢ ታሪክ ክመስል ይኽእል ይኸውን ኣብ ዓድና በዚ መንገዲ እዩ ዝኽበር ነይሩ ኣብዚ ዘለናዮ ዓለም ድማ ኩላትና ከም እንፈልጦ እዞም ኣብዚ ወፃኢ እንወልዶም ቆልዑ ክሪስማስ መፀ ማለት በዛ ዓዲ ይውሊና ንዶ ትፈልጥ ኢኻ እንታይ ኦም ዝፅበዩ ሓደ ህያብ ይፅበዩ ሕጂ እሱ ጥራሕ ኣይኮነን ኣብዚ ዓዲ ደቂ ዝዓዲ ክዕልሉና ከለዉ ሕጂ እውን ብኸፊሉ ይገብርዎ እዮም እዚ ክዳን ናይ ባባናታለ ንብሎ ወይ ከዓ ቶምተን ሓደ ኣብዚ ገዛ ሓደ ሕያዋይ ቆልዓ ኣሎ ዲሉ ማዕፀ እዩ ዝኮኩሕ ሕጂ ሕያዋይ እንድሕር ኮይንካ ዝበልናካ እንድሕር ሰሚዕካሲ ቶምተ ከምፀልካ እዩ ፕሬዘንት ህያብ ክፈካ እንዳተባሃለ እዮም ዝዓብዩ
ሕጂ ብርግጽ በቲ መንገዲ ክትሪኦ ከለካ ጥዑይ ዝኾነ ክርስትያናዊ ነባብራ ንኽነብሩ ጠባይ ዘለዎም ቆልዑ ንክኾኑ ሓጋዚ እዩ ዘይሕግዝ ኣይኮነን ዋላ እውን ኣብዚ ሳምንቲ ናይ ልደት ዝረአዩ መንፈሳውያን ፊልምታት እውን ኣለዉ እዮም ኣብዚ ዓዲ እቲ ቁርብ ኣሸጋሪ ዝገብሮ ግን ብኡ መንፅር ከዓ ሕጂ ከምቲ ዓንተቦ ዝበልኩኻ መንጎ ምፍላጥን ምርዳእን ፍልልይ ኣሎ ኢልና ነርና ዓንተቦ ክሪስማስ ካብቶም ቀንዲ ናይ ቢዝነስ ወርሓት እዮም ድማ ብዓለም ደረጃ ክረአ ከሎ ኣብ ሓደ ዌብሳይት ርኢ ነይረ ዝሓለፈ ኣዋርሕ ኣብ ኣሜሪካ እዩ 1.9 ትሪልዮን እስታይ ንክግበር ዕድጊ ንክግበር ፕላን ተገይሩ ኣብ ናይ ክሪስማስ ወርሓት እዚ ናይ ኣሜሪካ ኢና ንዛረብ ዘለና ውሕድ ገንዘብ ኣይኮነን ሕጂ ሰብ ብምግዛእ ቢዚ ዝኾን ብህያባት ክገዝእ ክቕበል ክህብ ኣብ ብዙሕ ነገራት ቢዚ ዝኸውን ሕጂ እዚ ክኸውን እንከሎ እቲ መንፈሳዊ ነገሩ እንዳተሓሰሰ ዝኸይድ ኮይኑ ይስማዓኒ ሞርኦፍ ኣብቲ መሃብን ምቕባልን ስለምንታይ ኢና ንወሃብን ንቕበልን ዝብል መሰጅ እንዳገደፈ እቲ ሕመረቱን ነኽብሮ ክርስቶስ ዝተወለደሉ ግዜ ክርስቶስ ዝተወለደሉ ወቕቲ መዓልቲ ኢልና ኢና ከም ዝብለካ ግን ሴኩላራይዝ ናብ ምዃን ዓለማውነት ናይ ምውራር መንገድ ግድን ትርኢ ካብ ገለገለ ነገራት ሕጂ ብዚ ኣበዓዕላና መንፈሳዊ በዓላትና ብመንፈሳዊ መገዲ ክነብዕል መልእኽታቶም በቲ ዝግባእ ናብ ደቅና ክንሕልፍ ይግባእ እዩ ህያብ ምሃብ ፅቡቅ እዩ ግን ስለምንታይ ንቦም ኣለና ስለምንታይ ነኽብሮ ኣለና ዘይፈልጡ ህፃናት ክትረክብ ትኽእል ኢኻ እንድሕር ሓቲትካ ፅርግያ ስለዚ ልደት ቀደም ብኡ መንገዲ ይኽበር ነይሩ ሕጂ ከዓ በዚ ዝብለካ ዘለኹ መንገዲ እዩ ዝኽበር ዘሎ እቲ ዋና ልደት እነኽብረሉ ብጣዕሚ ዓብ በዓል ከነኽብሮ ከለና እውን ዓብ በዓል ስለ ዝኾነ ብፆም ኢና ንቕበሎ ቅድሚ ልደት ጾም ነቢያት ዝበሃል ኣለና ክሳብ ሎማዓንቲ ፀይምና ፅባሕ ንስዕሮ ማለት እዩ ሰንበት ውንታ ቤተክርስትያን ናይ ባዕላ ዝኾነ ናይ ኣድቨንት ግዜ ኣለዋ ነፍሲ ወከፍ ሰንበት ስም ኣለዋ ናይ ባዕላ ስለዚ ነቲ ነዊሕ ግዜ ነቢያት ዝተነበይሉ መድሓኒት እንፅበየሉ ናይ ጾም ወቅቲ ኣለና ምስ መፀ ከዓ በዓልናን ስድራ ቤትናን ቤተክርስትያን ከድና ብዓብይ በዓልና ነኽብሮ ሕጂ ከም ዝበለካ ግን ትርድኢት ስለ ዝውሕድ ሓንሳብ በቲ ንበዓል ዝኸውን ዝብላዕን ስተን ኣብ ምግዛእ ጥራሕ ቢዘ ዝኾኑ ቤተሰባት ኣለውና እዮም ሓደ ስድራ ቤታት ቤተክርስትያን ክመፁ ግዜ ይረኽቡን እዮም ንምንታይ መግቢ ከዳልዋ ኣለዎን 8 ዓይነት ፀብሒ 10 ዓይነት ፀብሒ ድኻም ኣሎ ገዛ ከተፅሪ ገዛ ደኮሬት ክትከብር ገለ መለታት ዘንዋታ መጨረሻ ስለዚ ቀንዲ ኣብቲ ዝብላዕን ስተን ዘይኮነሲ ኣብቲ ሕመረት ናይ ልደት ከነተኩር ንግደ መገደይ ዋስክብል ይደሊ ማለት እዚ በዓል እዚ ቅዱስ ዮሃንስ ኣፈወርቅ ዝበሃል ናይ ቤተክርስትያን ናቦ ኣብቲ ናይ ሆሚሊ ኦፍ ዘ ክሪስማስ ዝብል ትምህርቱ ንዑ ረኣዩ ብዛዕባ እዚ መዓልቲ እዚ እንታይ ላይ ክነግረኩም ክእል ቤተልሔም ናብ ገነት ዝተቐየረትሉ መዓልቲ እዩ ገነት ተቐይራ ወይ መንግስተ ሰማያት ተቐይራ ኣብ ክንዲ ፀሓይ ተስፋን ፍትሕን ሓጎስን ሰፊንዋ ኣብ ክንዲ ከዋክብቲ ከዓ መላእኽትን ሊቃነ መላእኽትን መፂኦም ይዝምሩላ ኣለዉ እዚ መዓልቲ እዚ መርገም ዘብቅዐሉ መዓልቲ እዩ ሰይጣን ዝተባረረሉ መዓልቲ እዩ ድሕነትና ዝተኣወጀሉ መዓልቲ እንዳበለ ይገልጾ ኣዝዩ ዓብ በዓል ስለ ዝኾነ ስለዚ ልደት ናይ ኣተዓባብያና ዝነበረ ብኡ መንገዲ ርአዮ ኣብዚ ሕጂ ዘሎ መንገዲ ከዓ በዝብሎ ዘለኹ ይርኢ ብሓፈሻ ልደት ከነብዕል ከለና ግን ንክርስቶስ ከነንፀባርቆ ማለት ኣብቲ ዝበልክዎ ዘይኮነስ መንፈሳዊ ነገራትና ብምዕባይ ክርስቶስ ብምምሳል ብኡ መንገዲ ከነኽብሮ ከለና ከዓ ዝያዳ ትርጉም ይነብሮ ኢለ ይሓስብ ተስፋ ብጣዕሚ ፅቡቅ ደስ ዝብል ኣቦና ናይ ባሓቂ ሶስተ ሓስውን ኣብ ውሕድ ጥሪ ሓድሽ ዓመት ንፅምብለሉ ወይ ሓድሽ ዓመት እንቕበለሉ ዓመት እዩ ከም ህዝቢ ከም ሕብረተሰብ ክንልውጦም ዝግባአና ፅቡቅ ባህርያት ማለት ማሕበራዊ ህይወትና ኣብ ባህላዊ ኣብ ሃይማኖታዊ እንታይ መንፈሳዊ ምኽረት ውና ብምኽንያት ሓድሽ ዓመት እውን ፅቡቅ ኣጋጣሚ ኮይኑ ልደትን ሓድሽ ዓመትን ብሓደ እዩ ዝኽበር ጥቃጥቃ ማለት እዩ ስለዚ ክልቲኡ ከም መንጣረ ባይታ ክንጥቀመሉ ፅቡቅ ኣጋጣሚታት እዩ ብዙሕ ግዜ እቲ ሓድሽ ዓመት
ሰባት معቀን ግዜ ድሊና እዮም ገለ ክንሰርሕ ከለናሲ ነቲ ዝሓለፈ ዓመት ንዕቅነሉ ነቲ ዝመፀ ከዓኒ ውጥን እናውፅኣሉ ማለት ድሕር ዳ ዘይ ዓቂናዮ ሂወትና ወል ናበይ ገፅና ንኸይድ ኣለና ፍሉጥ ኣይኮነን እዞም ነጋዶ የዓብዩ ድዮም ዘለዉ ይንእሱ ኢኮኖሚኦም ፀብፃብ ዝገብሩሉ ግዜ ኣለዎም ሜቢ ዓመታዊ ክኸውን ይኽእል እዩ ወርሓውን ክኸውን ይኽእል እዩ ይምርኮስ ኣብቲ ዓይነት ንግዲ ብኡ መሰል ድማ ደቂ ሰባት ሂወትና ገምጋም ክንገብር የድልየና እዩ ሕጂ እቲ ገምጋም ንገብረሉ ግዜ ገለገለ ሰባት ሓድሽ ዓመት ይጥቀሙ ይኽእሉ እዮም ካብዛ ትመፅእ ዘላ ዓመት ከምዚ ክገብር እየ ኢሎም ፕላን ናይ ምውፃእ ገለ ሰባት እውን ካልእ መዓልቲ ክጥቀሙ ይኽእሉ እዮም ሓቂ ምዝራብ ልደት ክትጥቀም ትኽእል ኢኻ ካብ ልደት ናብ ልደት ወይ እውን ናትካ በርዝደይ ካብዛ ዕለት ልደተይ ካብ ትመፅእ ዘላ ዓመተይ ብዙሕ ግዜ ሓድሽ ዓመት ክበሃል ከሎ ሰብ ዝረኣዩ ሓድሽ ግዜ ከም ዝተወሰኸ እዩ ብሓቂ እንተሪእናዮ ግን ካብቲ ሂወትና ሓደ ዓመት ከም ዝተነከየ እዩ ናብ ሞት ገፅናስ እናቐረብና ንኸይድ ከም ዘለና እዩ ዘርእየና ይኮነና ሕጂ ምስቲ ልደት እውን ፅቡቅ ኣጋጣሚ ስለ ዝኾነልና ክንዓቢ ከለና ሰባት ዕድመ ክንውስኽ ከለና ብኡ መንፅር ከዓኒ ብኩሉ መገዲ ክንዓቢ ትፅቢት ይግበረልና እዩ ገለገለ ሰባት ዶ የጋጥሙ ኣይኮኑን ብስጋ ዓበይቲ ገጀፍቲ ኮይኖም ሲ ኣብቲ ርእሶም ምስ በፅሑ ሽሪንክ ስታይ ዝኾኑ ርእሶም ዝፀበበ ማለት እዩ ገለገለ ድማ ኣለዉ ናይ ጥዕና ፀገም የብርግፅ ዓብዪ ርእሲ ዘለዎም ፊዚካሊ ማለት እየ ግን ከዓ ኣካላቶም ድኸም ዝበለ ሕጂ እዚ ዘይተመጣጠነ ዕብየት ኢና ንብሎ ገለ ፀገም ዘጋጠሙ ዕብየት ወይ ዝተኸልፈ ዕብየት ተሓቀኛ ተዓባብያ ግን ብስጋ ክንዓቢ ከለና ብኣእምሮ ብመንፈስ ከዓ ክንዓቢ ከለና እዩ ተሓቀኛን ፅቡቕና ተዓባብያን ዝበሃል ስለዚ ትሕቶ ሰፊሕ ሕቶ እዩ ተስፌ ኣብዚ ሓድሽ ዓመት ከም ሕብረተሰብ ክንገብሮም ዘለና ይኽእልካኒ ክበዝሑን እዮም ክዝርዝሮም ግን ጠቕልል ከብሎም እንድሕር ዝፍቀደኒ ኮይኑ ኢንዲቪድዋሊ ብነፍሲ ወከፍ ሰብ ነቲ ዝሓለፈ ዓመት ገምጊሙ ንዝመፅእ ዘሎ ሓዱሽ ነገራት ክቐምጥ እቲ ብሓፈሻ ክብሎ ዝደሊ ግን እንታይ እዩ ንለውጢ ክንኣምን ኣለና ክልወጥ እየ ዝብል ክልወጥ ኣለኒ ዝብል ኣተሓሳስባ ከንዕብም ደለኹ ኣብዛ ዓመት እዚኣ ንምንታይ እየ ገለገለ ዝተኸንበቱ ሰባት ትርኢኻ ዝተኸንበቱ ማለት ሲ ኩሉ ዝወድእዎ ሰባት ኣሎ ብሓሳቦም ማለት እየ ከይዶሞ ዘይኮንስ ይኣኽለኒ ዓይነት ካብዚ ምንታይ ክወስኽ ዓይነት ዝብሉ ሰባት ትርኢኻ እሞ ኩላትና ለውጢ የድልየና እዩ ደረጃና ክፈላለ ግን ንኽእል ግን ኩላትና ኣብ ዘለና ደረጃስ ልዕሊኡ ካል ደረጃ ስለ ዘሎ ለውጢ የድሊ እሞ ለውጢ እናኣምነላ ዓመት እንትትኾነልና ኢለ ምሓሰብኩ ከም ኩላትና ከም ሕብረተሰብ ምክንያቱ ኣብ ብዙሕ መንገድታት ድሒርና ኣለና ብዙሕ ካባና ትፅቢት ዘይግበረሎም ነገራት ይረኣዩ ኣለዉ ስለዚ ናብቲ እኹል ሰብኣይ ገፅና ናብቲ ሎሚ ነኽብሮ ዘለና ልደት ናብ ክርስቶስ ገፅና ክንዓብን ክንልወጥን ፕላን እንገብረላ ዓመት ደኳን ምዃነት ኢለ ሓስብ ተስፋ ወይ ኣፅብ ኣቢለ ብጣዕሚ ፅቡቅ ኣቦና ብጣዕሚ ፅቡቅ ብምቕፃል እውን ከም ህዝቢ ኣብ ስደት ስለ እንነብር ዘለና ብዛዕባ ማሕበራዊ ሂወትና እውን ክንዘራረብ ኢና ንሱ ዝተሓሓዚ ኣብ ዓድና ኣነባብራና ማለት እዩ ናይ ሂወት ኣነባብራና ኣብ ዓድና ናብ ስደትን ከመይ ይመስል ከመይ ኣሎ ፍልል ኣሎ ማለት ኣብነት ክነልዕል ትኾና ኣብ ምትሕግጋዝና ንሕድሕድና ኣብ ተዓብያ ቆልዑ ኣብ ሓዳር ኣብ ሃይማኖት ባህሊ ካልእን ከም ህዝቢ ኸ ከምቲ ዝግባእ ወይ ከምቲ ዝደልዮ ሓቢርና ንዓቢ ኣለና ዶ ትብሉ እዚአን ብምንፃር ኣብ ዓድና እቲ ማሕበራዊ ኣነባብራ ሂወት ኣብ ዓድና ተስፋይ ሓወይ ከምቲ ንፈልጦ እቲ ድኽነት ኣብ ቦትኡ ኮይኑ እቲ ሕጂ ዘሎ ኩነታት ናይ ዓድና ኮላይ ኣብ ቦትኡ ኮይኑ ንሱታት ገዲፍካ ስሩዕ ዝኾነ ናብራ ኢና ንነብር ነርና ስሩዕ ማለተይ ብቀበሌስ ሕሰብ ብዓድስ ሕሰብ ብቤተክርስትያን ሕሰብ ኩሉ ኦርጋናይዝድ እዩ እቶም ወለድና ብዙሕ ነገር ገይሮምልና ከይዶም እዮም ጌታቸው ሃይለ ዝበሃሉ ፕሮፌሰር ጌታቸው ሃይለ
ሓደ ኢትዮጵያዊ ምሁርዮም ሕጂ ህይወት የለውን ነፍሶም ዕረፍቲ ይሃቦ ኣምላኽ ኣብ ሓደ ገጣሚ እንታይ ኢሎም ነይሮም ዝገርም ነገር ኢሎም እቲ ዝገርም ነገር ሓደ 5-6-7 ዝበፅሐ ተምሃራይ ንዕድሚኦም ሙሉእ ቅኔ ዝምህሩ ወይ ቀሺ ኮይኖም ዘገልገሉ ወይ መምህር ኮይኖም ዘገልገሉ ሰባት ኣይተምሃሩን ኢሉ ክፅውዖም እንከሎ እዩ ኢሎም ሕጂ እንታይ ክብሉ እዮም ደልዮም እዚ ኣካዳሚ ንብሎ ናይ ዕድል ኣጋጣሚ ኮይኑ ኣነ ንስኻ ክፍሊ ቆፂርና ክንከውን ንኽእል ኢና ከምኡ ድማ እቶም ንዓይ ንዓኻን ዝወለዱ ወለድና ናይ ኣጋጣሚ ኮይኑ ክፍሊ ኣይቁፅሩ ኣብቲ ዘሎ ዓቕሚ እንተሪእና ግን ካብ መሬት ናብ ሰማይ ዝፈላለ ስለዚ ወለድና ብዙሕ ነገር እዮም ገይሮም ከይዶም ግን ከምቲ ዝብለካ ቁሩብ ፍልጠት የዘንግዐካ እንዲ እቲ ክፍሊ ምቁፃር ጥራይ ትምህርቲ ጌርና ስለዝወሰድናዮ ኣብቲ ንሶም ዝሰርሕዎ ስራሕ ኣተኪርና ክንርኢ ኣይከኣልናን ከም ሕብረተሰብ ሕጂ ንሶም ካባና ይበልፁ ከም ዝነበሩ ስደት ፅቡቅ ገይሩ ዝመሃረና ኮይኑ ስማዓኒ ኩላትና እንድሕር ብዝግባእ ክንርኢ ጀሚርና ኮይና ምክንያቱ ንሶም ዝተኸልዎ ክንተክል ኣይከኣልናን ሕጂ እሶም ዓዲ ተኺሎም ሕጊ እንዳባ ዝበሃል ሕጊ ገይሮም ንሰብ እንታይ ይግብኦ ኣቑሞም ንእንስሳ እንታይ ይግብኦ ኣቑሞም ሕጂ ዝኩሉ እዚ ሰሪሖምልና ስለ ዝኸዱ ዘዚ ተወልደ ንዕኡ እንዳተምሃረ ስለ ዝኸይድ ሕጊ የድልን ሕጊ ማለት የነሰንስ ፖሊስ ኣየድልን ቤት ፍርዲ የድልን ሕብረተሰብ ባዕሉ ሰላሙ ዓቂቡ ይኸይድ ነይሩ ንብዙሕ ግዜ ብዙሕ ዓመታት ዋላ መንግስቲ እንድሕር ዘየልሱ ሽግር ኣይፍጠርን እየ ዝብል ኣነ ሕብረተሰብ ባዕሉ መንግስቲ እዩ ሕጂ ኣብ ዓድና እዚ ስለ ዝኾነ ኩሉ ነገር ተፃፊፉ ተዓርዩ ፀገም እንተጋጠሙ ከላይ ግናያት እንተተረኽቡ ከላይ ገነይቲ ዓይነት ረኸብቲ ማለት እዩ ኣረዳእቲ ኣሰማማዕቲ ዝነበርዎ ፅቡቅ ዝኾነ ሕብረተሰባዊ ንጥፈታት ነይሮና እዩ ሕጂ ኣብ ስደት ክማ ከም ዝንሪኦ ዘለና እዩ ተስፋሓዊ እቲ ስደት ዘምፀና ዓንተበ ዝበልክዎ ሽግራት ብጣዕሚ ብዙሕ እዩ ሓደ ካብኡ ዓንተበ ጠቂስና ናይ ሃይማኖት ነገር ጠቂስና ነርና ብዛዕባ ቤት ትምህርቲ ዘይምስዓብ ምሳና ሕብረተሰባት ናብ ስደት ምስ ከዱ ልክዕ ከምቲ ገረብ ካብቲ ዝነበሮ ቦታ እንድሕር በንቂስካ ናብ ካልእ ወሲድካዮ ክዓቢ ዘለዎ ተኽእሎ 50-50 እዩ ክትወስዶ ብጣዕሚ ፍሪ እውን እንተዓበየ እውን የብሉን ሕጂ ክትወስዶ ከለካ በይኑ እቲ ገረብ ጥራሕ ብንቁስ ኣይተብሎን ሓቅን ምዝራብ ምስኡ ሓመድ ጎኒ ጎኒ ዘሎ ሓመድ ሒዝካ እንተኸይድካ እኳ ምስቲ ዳሕራይ ዝረኽቦ ሓመድ ተሰማሚዑ ድሓን ዝኾነ ገረብ ንክኸይድ ቁሩብ ክሕግዞ ይኽእል እታ ገረብ ጥራሕ እንድሕር ንሕዋ ኣቢልካ ወሲድካያ ግን ክትሰርር ዘለዋ ተኽእሎ ፀቢብ እዩ ደቂ ሰባት ድማ ከም ገረብ ኢና ማለት እዩ ካብቲ ዘለካ ምንቁስ ኢልካ መምፃእ ማለት ዝበልኩካ ናይ ሃይማኖት ነገራት ገዲፍካ እቲ ወለድ ዘፅንሕዎ ሕጊ እንዳባ ገዲፍካ እቲ ኩሉ ቅርፅታት ገዲፍካ ምስ መፃእኻ ኣብዚ ክትሓርር ዘሎ ተኽእሎ ገፊሕ እዩ ሕጂቶም ለባማት ወይ ዓቕሚ ዘለዎም ሕብረተሰባት ምስ ተሰደዱ ተቐላጢፎም ነቲ ዝነበሮም ክብርታት ክተኽልዎ እዮም ዝፍትኑ ምስ ሓመዶም ክመፁ ይፍትኑ ማለት እዩ ቁሩብ ሓመድ ሒዝካ ምምፃእ ካብቲ ቀንዲ ቦታ ማለት እዩ ንሕና ግን ሓመድ ሒዝና ይመፃና ተማሒና ኢና መፂና በቲ ሓደ ኣጋጣሚ እውን ኣይፈቐደልና ንክንመላእ ሓመድ እቲ መፃፃእና ብዙሕ ሒዝካ ክትመፅእ ዝፈቅድ ስለ ዘይኮነ በቲ ካልእ እውን ሓመድ የድልየና እዩ ዝብል ፍልጠት እውን ኣይፀንሐናን ይመስለኒ ዝሓስብ እዚ ናተይ ግላዊ ርድኢት እዩ ሕጂ ምስ መፃናተን ሕጊ እንዳባ ብዓዲ ምስ ተረፋ ኣብዚኣ ዓዲ ክንገብር ኢልና ንፍትን በየን ይምፃእ ተዓቕሚ ሽዑ ካበይ ትምፃእ ሕጂ ነዛ ዓዲ ከይንመስል ኣይከኣልናያን ነታ ዝገደፍናያ ከይንመስል እውን ኣይከኣልናያን ኣብ መንጎ ዓይኒ ላዕሊ ዓይኒ ታሕቲ ዘለና ኮይኑ ይስማዓኒ ማለት እዩ ስለዚ ኣብ ዓዲ ዝነበረ ማሕበራዊ ናብራናን ኣብ ስደትን በዚ መንገዲ እዚ ይሪኦ ብስታይ ዝኾነ ኣብ ቆልዑ ንምፃእ ኣተዓባብያ ቆልዓ
حدتي أبعدنا قول عن توليد كايو زسلك كسكفتاس نخيتأمين نخي عرق ينبر كالو تبزح سنتات ينبر لحارة قلعة زرخبو سبي زعبيه بحالك قال مثال يقولوا عن حراب دقن تربي سني خاص حبسب كحلف كله غن حكاي ولا ون لاين تخوين استقاصك حرمك سلامنتاي نتي ولاد حلافنتنا حبرتسب سلازخونه حجي ولدي نمنتاي خان ودي حريم كايو ايبلون يوم ابو زحك طابي حدا خلتي ايسان مالتي يكون كن جنرال خريو خلنا بحفشا كن نودي حريم كان لي زبل سب يلن قال اخ تقبر لي مخان حريم مخا كهار مخا مسلم مخان اخ تقبل ابزاز لنا سدت حجي دقخا خبخا وصاي كقصعو مس يترف تغاغي لكم كبلهم زخل سبب دقه يلن بعل خان كون نغدا حجزي قليل بدو يكون كابخا ابز وصلو غزي كعريوم يخيل يتولسب يلن ስለዚህ ዓበ بدو እዩ ስደት ዘምጽኦ بدو ከም ዝለካ ነፊዕና እንተ ነበር ነርና ሽግራት በዓብይ መጽይኳ ተኾነ ክንቅንሶ ግን ተኽሎ መነበረ ክንቅንሶ ተኽሎ ይነበር እዩ ግን ከምቲ ተቀሰበልኮ አንተቦ ቲ ሐመድ ሒዝካ መምጻእ ዝበሃል እውን ስለ ዘይበጽሕናዮ ኣብ ከምዚ ዓይነት ሽግር ንርከብ ኣለና ሕጂ ወለዲ ዘለዎም ጸበባ ኣብ ዓድና እንታይ ዝበሃል ወግቡስ ጋዕዙሊ እምበር ኮድ ሓር ይኻትብል حقي دو وعدنا ولعب اشتوي اخات سكم انت حنغرون امبر اندحر دا كخير جميرس حجازي امبر نتجازا عدا يكون حجت سب نزت حساس بازي حيزنا في سدتي مسمو اب سدت مسولده غبس كسع زبدي امبر مس غبز دا اكو يبلكا خم يكون انك انص عاد مسلال لي ناشتو قلعو ناشتو شجر يفطرو عبيت قلعو عاب شجر يفطرو كومي يزعد أزلنا معرب عالم حجزي زي تردو ولدي قطري يبلو نمنتاي بني عدنا إذا حسبه نخلص بعدنا ترجمه أبو زح حاجات أميتات زقات منا أنا هم كأش مسبوع سلز الرخب متسمس كان أفسدت مجمرة أنا شاه كفل بالخامو حجز كندينا أقفا مالتي الكابن أقفا أخذ ترجمه اندحر بعد دولار مسيخة كندي دولار مالتي حجي تازبول خواقاس بتنا عد خا تشرفه في مجمر لازم أخلو ناور حين أكل تور حسابت لهم تعددات مالتي ده حارقن كتكير بهارياوي يخون أبى حساس بهاري أخلو حجي مبزح تأسبنا بعدنا إذا شرفوا نتحساب يمزل لك ولا عقساب زعبي إمبر خنا عرفنا بلك مسعابيه زول شجري بس حقن ده حارب عدنا ولا عند حر باش خوينو سقات اللي كا جزاء خفت بله بقى جزء الليو صقم يلا حجكم حاسب السبق ولا عجزوا خف يبلو اب غزا خلو زوصاب زعدق فيزيكالي اب غزا يزلو اب غزا خوين انت يسرح لكن تفلطني تزخف انا كريمينال صراحه يسرح كله خدي غزا خوين ስለዚህ بدهونا يسدت محبراوي ህይወትና በብዙሕ ነገር ተሸራሪፍና እዩ ሕጂ ሓደ ግዜ ዘምጾ ናይ ባዕሉ بدهሎ ዘመን ቴክኖሎጂ ዘምጾ ንዑ مقناسن موسخن كا ترانا هنا نيرو حجي كم حبرتسب ابو نفعنا سلازي ترخبنا تشكر كنقنسو سايكونن نوسخلو علنا مسلني سلازي ببزح من قد تقاويسنا له تصفيه اندحر دا صبق ترديك خويني حتى خاندحر نسو نيرو خوينو محبراوي هوتا بسدتنا بعدن انتاي مسل خال كان نفز خريو يفتن إياه بتعم صباح بحكي نعون يمثل أب حدار بحلي هيمانوتون تنكف تتبلنا عندنا زي عبي قاق يزولوهم من رئيسنا تنقلاتكم قليسكم لهم جن هاي تزقبر والمفتحي مسوء أمنت كم كومينيتي مهنات ديو كم عقباوي زخنا كايران استمرتات مقوارديو قوم دا مثلا نسون ديو تعانت أبز حدش عمتا خنقبرارنا اللي كان نسي حسابيله تقرلا بيلس كنقير لنا حساب انت نجمري إليه لما انت يبت حساب نسوم سلازي لنا إذا مش قراص ديهم كنقصلو زخولو معات من قدتات على ساقم
قال اوريدي بصحوا مالو تم شجرات على اليومسي مفتحون حسو بلالو قال ግን شجر كوينه ما يترايون አለው ሕጂ ዝበዝሕ ሽግርና ዝመጽእ ኤርትራውያን ኣብ ስደት እዚ እዩ እቲ ገሊኡ ቀልጢፉ ይበስል እቲ ገለ ከዓ ኣገና ይተተኽለና ይበቆለን ማለት እዩ ስለዚ ገረብ መጀመርያ ይትከል ይበቁል ይበስል ድሓር ዝብላዕ ሕጂ ዝበሰለን ዘይተተኽለን ጉዕ ዘሎን ትምትኻብናሲ እስታይ ኣሎ ጋጋት ኣለዎ እሞ ሕጂ እዝታት ምእንቲ ማዕረኽ መጽእ ኩላትና ናይ ምልዋጥ ነገር ክንሓስብ ኣለና ዘብለን ዘሎ ንስ እዩ ኣለዉ እዮም ወለዲ ከም ዝብለካ ብምሉኡ ብዓድና ጥራሕ ዘሽርፉ መንእሰያት ኩላ ይኮኑ ክእሉ ኣብ ዓድና ግን ኣይኮነን ዘለና ከም ዘበስመራ ማይ ሃሪ ሚልካስ ኣብዚ ፅላል ሒዝካ መኻዲ ዝኾን ዘሎ ትጉዕዘና ማለት እዩ ሕጂ እቲ ፍታሕ ክኸውን ዝኽእል ከም ዝበልካዮ ኮሚኒቲ ክህነፅ ይከኣል ግን ኣብዚ ሕጂ ከምኡታት ክግበር በፂሕና ዘለና እንትልካኒ ከም ዝብለካ በፂሖም ዝሓለፈው ሰባት ክህልው ክእሉ እዮም እንታይ ማለት እዩ ከንሱ ዝብልና ሰባት ከዓ ክህልው እዮም ሕጂ ስደትና ነዚ ኢኻ ኣኪቡ ዘሎ ትንዓይ ሽግር ኮይኑ ዝረአየን እንድሕር ደኣ ብዘሎ ተዛረቡ ኢልካ ተስፌ ሓንሳብ ዕቅብ ክትብል ስለ ዘለካ ተዘይ ኮይኑ ኣብቲ ዓድና ወላ እኳ ክትከይድ ከለኻሲ መምኻይዱ ኣለዎ ሰብ ወላ ዞም ፀዓዶም ምስልዎ እዮም ሓደ ዓይነት ክንፊ ዘለዎን ኣዕዋፍስ ብሓደ ነፍራ ዝበሃል ምስሊ ኣሎ ብእንግሊዝኛ birds of the same feather fly together ሕጂ ተማሃራይ ኮይንካ ንምሳሌ ብሓደ ትኸይትፀንሕ እሞ እቲ ዲፓርትመንት ናትካ ምስ ተፈላለየ ግድን ኢኻ ትዕርክነትካስ ይቕየር ከይተፈለጠካ ሕጂ ምስኡ ዕላልካ ሓደ ስለ ዝኾነ ዘረባኻ ሓደ ስለ ዝኾነ ዘራኽበካ ቦታ እውን ሓደ ስለ ዝኾነ ኣዕርትኻስ ምስ ሞያኻ ዝኸዱ ሰባት እዮም ዝኾኑ ሕጂ ብዓድና ስዋ ዋላ ክሰቲ ከለኻሲ ነዳቆን ደኳትርን ኣብ ሓደ እንዳስዋ ክትረኽቦም ኣይትኽእልን ሕጂ ብዚ የናእስን ይፈላልን ኣይኮንኩን ዘለኹ ተሓረስታይ ናቱ ሞያ ኣለዎ ሓረስታይ ሂወት ኣይትነብርን እያ ስለዚ ሓረስታይ ኣገዳሲ እዩ ሓኪም ኮላይ ኣገዳሲ እዩ ግን ባዕሉ እቲ ሂወትን ትዕላልን ስለ ዘይእክበካ ሓረስቶ ዝራኸቡሉ እንዳስዋ ኣሎ ሓካይም ዝሰትዩሉ እንዳስዋ ኣሎ መምሃራን ከምኡ ማለት እዩ ሕጂ እቲ ዓንቲ ወጉን ዝጠቐስናዮ እቲ ሕብረተሰባት በዚ እውን ስለ ዝህነፅ ነናሓደ ሓደ እውን ስለ ዝናበብ ስለ ዝፋለጥ ትሽግር ይቕንስ እዩ ኣብ ስደት ኣኪብና ዘሎ ግን መን እዩ ሓረስታይ መን እዩ ዶክተር መን እዩ ከምኡ ኣይትፋለጥን ኢኻ ጀስ ስደት ጉሒፎም ፅኢካ ኣሎ ተጓሒፍካ ኣብ ሓደ ዓዲ ትኸይድ ሽዑ ክትእከብ ትፍትህ ቋንቋኻ እውን ኣይሰማዕኒ ነናትካ ዓይነት ዕላል እዩ ዘለካ ነናትካ ዓይነት ሓሳብ እዩ ዘለካ ነናትካ ዓይነት ተመኩሮታት እዩ ዘለካ ሕጂ ተብ ስደት ዝኸበደ ኮይኑ ዝስማዓኒ ዘሎ ንዓይ እዝታት እዩ ስደት ተመምሃራን ዝነበርኩም በዚ ገለ ይኩነን ዘቐምጠካ ኣብ ሓደ ቦታ እዩ ዝእክበካ ድሓር ትሪኦ ኣለካ ተስፋይ ሓወይ ዝምዕራብ ዓለም ምስ ሓወይ ንዕልል ነርና ሓደ ግዜ ሓወይ ኣለኒ ዓብ ማለት ብዕድመ ጥራሕ ዘይኮነስ ብልቢ ኮላይ ዘድንቆ ሓወይ እንታይ ብለኒ እስማዕ ቀሺ እዛ ዓዲ እዚ ትሪኦ ኣለካ ዓዲ ፀጋታት እዩ ነዳቃይ ካራባታ ገዚኡ ክዛወር ኮርታስ ኩልኻ ብልብሲ ብክዳን ብዝኾነ ክትብል ኣይትኽእልን ኢኻ ኢሉ ጉልበት ተለይካስ ኣፅሪኻ ከምቲ ሓኪም ዝነብሮ ትነብር ከምቲ ፕሮፌሰር ዝነብሮ ትነብር ተዓዲ ከምኡ ስለ ዝኾነ ንብዙሕ ሰብ ኣዓሽይዎ እዩ እንታይ ዘይማዕረ ኢና ናብ ምባል የስ ማዕረ ኢና ኩላትና ግን ሞያና ኣፈላለዩ ጉዳይ ሕክምና ክለዓል ከሎ ንዓያ ይምልከትን ክንብል ሓረስቶት ይግባአና ሓኻይም ኣለዉ ንሶም ዘትዮም መልሲ የምፁልና ዓይነት ጉዳይ ቤተክርስትያን ክለዓል ከሎ ንዓና ይምልከትን እዚ ኣለዎ ንዑ ዝምልከቱ ኣሽቲ ድኦም ገለ ንዖም ምልከት ጉዳይ ቆልዑ ከምስታት ሕጂ ኣብ ዓድና ዘሎ ኣብ ስደት ግን ዝሓለፈ ግዜ ሓደ ሰብ ሜይቢ 5 ክፍል ደበፂሕ ይኸውን ኣይፈልጥን ሶሻል ሚድያ ከፊቱ ብዛዕባ ጥዕና ምህር ብዛዕባ ፀቕጢ ደም ዘለኩም ሰባት ብዛዕባ ዝርእስቲ እዚ ንዝዕለት ክንዚ ትምህርቲ ኣለና ኣገዳሲ ኩሎም ተም ኣብ ዓለም ዘለዉ ሕማማት ተቕሶም ሕጂ ዘይተምሃረ ምዃኑ ሱ ባዕሉ መዘክ እዚ መረዲ ንዓይ እንድሕር ደኣ ንብምልኦም ኣብ ዓለም ዘለዉ ሕማማት
መድሓኒቶምን ጠንቅታቶምን ክዛረብ ጀሚሩ ሓደ ሰብ ዘይተማሃረ ምዃኑ ንባዕሉ እዚ ሓደ ምልክት እዩ ግን ኩላትና ዶ ከምዚ ዓይነት ጌርና ኣናላይዝ ክንገብር ንኽእል ኢና ንገለ ሰባት ግን ሓኪም ተረኺቡ ዘይፈልጦ የለን ኢሎም ዝኸዱ ከዓ ኣለዉ በንጻር ማለት እዩ ሕጂ ስደት ተስፋይ ሓወይ ስደትና ሕብረ ብዙሕ ይኮን ዘሎ ሕጂ ሰዓት ስለዚ እዚ ዓመት እዚ ከምታ ዓንተ በዝጠቐስካዮ ተዋሓደስ ክንልወጥ ክንሓስብ ክንጅምር ሓደ ካብቲ ለውጢ ድማኒ ሰብ ሞያ ብሞያኦም ክንፅውዕን ብሞያኦም ክነኽብርን ዘለና ይመስለኒ ማለት እዩ ስለዚ ማሕበራዊ ሂወትና ኣብ ቆልዑ መፂኻ ኣብ ባህልቲ መፂኻ ንሱ እዩ እንታይ ኢና ንርኢ ሶሻል ሚድያ ልካ ሶሻል ሚድያ ብጣዕሚ ከቢድ እንታይ ኢና ንርኢ ዘለና ሕጂ ኣነ ቲክቶክ የብለይን ንምሳሌ ካልኦት ብዙሕ ነገር ዘይብለይ ኣለኒ ከም ገለልካ ግን ኣብ ፌስቡክ ኣገለኽ ትከድ ከለካ ትሰምዖም ድምፅታት ደቂ ኣንስትዮ ክዛረብኦ ዘይግባእ ዘረባ ዓበይቲ ትሪእና ኣንስቲ እሞ ንታሕቲ ዝወረዳ ሰብኡት ማቸ ሕጂ እዚ ኩሉ እንድሕር ሪኢኻዮ ናበይ ገፅና ንቁልቁልና ከም ዘለና እዩ ዘርኢ ናበይ ገፅና ንኸድ ከም ዘለና እዩ ዘርኢ ስለዚ እቲ ማሕበራዊ ሂወት ናብ ስደት ብጣዕሚ ተሸራሪፉ ተበላሽዩ ኣሎ ክንቅንሶ ተኽእሎ ኣሎ ግን እቲ ለበል ቁሩብ ናይ ኩላትካ ሓፍን ዝብል እዩ ክዋናዊ ዝኸውን ማለት እዩ እያ ብጣዕሚ ፅቡቅ ኣቦና ካብኡ ከይወፀና ካብ ማሕበራዊ ሂወት ከም ሕብረተሰብ ኣዝዩ ኣሻኣሊ ብተደጋጋሚ ዝረአ ሓደገኛ ከዓ ምቅትታል ኣብ መንጎ ሰብ ሓዳር ብፍላይ ሰጎት ወይ ደቂ ተባዕትዮ ንስቶም ማለት እዩ እዚ ከም ዝበለ ኣረሚያዊ ትሪኦ ተደጋጋሚ እዩ ዝረአ ከም ሕብረተሰብ ግን ዜና ኮይኑ ጥራይ እዩ ዝሓልፍ ኣብ ማስ ሚድያ መፅእ ሎምኻ ከምዚ ተቐቲላ ሎምኻ ከምዚ ቀቲልዋ ኣብኩም ዘጋጥመሉ ግዜ ከዓ ተደጋጋሚ ይረአ እቲ ሰሙናት ወይ ተወርሕታት ከዓ ከም ተደጋጋሚ ይረአ እስከ ምንታይ ጠንቁ መፅናዕቲ ብምግባር ወይ ኣብ ነንሕድና ብምዝታይ እውን ነዚ ክነቋርፆ ወይ ክንበትኮ ነዚ ከዓ ከምዚ ኣረመናዊ ተግባር ኣይከኣልናን ከም ሕብረተሰብ ምስ በልኩም ጥራይ ብዜና ኮይኑ ዝሓልፍ ስለዚ ጠንቅታት እንታይ ክኾኑ ይኽእሉ መፍትሒታቶም ከ ከም መንፈሳዊ ኣቦ እውን ኣብዚ ርእቶኹም ሓሳብኩም መንፈሳዊ መክሮኹም እውን እንታይ ትልግሱና ብጣዕሚ ልብኻ ዝተናኸፍ እዩ ሓደ ፀወታ ከፃውተካ ንእሽቶ ዝነበሩ ኩሉ ግዜ ንእሽቶ እጅም ዓሪገ ይኮንኩን ግን ኣብቲ ዓድና እዚ ናይ ገድሊ ነገር መቸም ብርቂ ነገር ነይሩ ተገዳላይ ምዃን ማለት ሲ ናይ መወዳእታ ነገር ሕጂ እቶም ቆልዑ ንፃወቶ ፀወታ ዕጥቃ ዓጢቕካ ምቅታል ማሪኸዮ ከም ሰዓት ሕጂ ሓደ ግዜ ምሳና ምሳይ ዝመሃር ዝነበረ ብዕድመ ብዙሕ እዩ ዝበልፀኒ ግን ኣጋጣሚ ኮይኑ ምሳና መሃር ነይሩ ሕጂ ከይዱ ብረት ተጋዳላይ ኮይኑ ገለመለ ብረት ዓጢቑ ምስ መፀ ወይ ዕርክነት ስለ ዘሎ ኣተኩሰና ኢልና ጥይት ማለት እዩ ሕጂ ምትኳስ ማለት ሲ ናይ መወዳእታት ሓደ ሰብ ገብረልና ዝኽእል ነገር እዩ ማለት እዩ ሓራይሉ ንዓይን ንሓደ ካልኣይን ሒዝና ከይዱ ናብ ሓደ ጎቦ ማለት እዩ ተሓንጢና ኢና ዘለና ሕጂ ማእስና ንበፅሕ ኣብ ዝጎቦ ማእሲና ናይ መጀመርያ ግዜ ጥይት ብኢደ ዝሕዛ ዘለኹ ሽዑኡ ናይ መወዳእታ እውን ሽዑ እያ ክበሃል ይከኣል ሕጂ ምእንቲ ዝኾነ ናብ ካልእ ከይከደና ሓደስቲ ስለዝኾና ኢሉ ክሕጉሰና ስለ ዘለዎ እዩ በብሓንቲ ይሂቡና ሓንቲ ጥይት ናብ ዝተኩስ ኢሉና ጎቦ ዝኾነ ነገር ከዓ ነጊሩ እንትሂሮምዎ ገለ ኢልና ማለት እዩ ኣተንሽን ገለ ርኢና ሕጂ እቲ ሓደ ምሳና ዝነበረ እቲ ምሳይ ክትኩስ ተኸድ ዘሎ ስሙ ክጠቕሶ ገዳሲ ይከውን ይኮና ሜድያ ግን ቁሩብ ፀገም ዘለዎ እዩ ናይ ኮታት ከምቲ ክኾነ ዝግባእ ይኮነን ቁሩብ ሽግራት ኣለዎ ሓጋሽ ዝተሃራረም ገለ ዘይኮነስ ኣብ ኩሎት ናይ ተሓሳስባ ነገሩ ግን ትሕት ዝበለ እዩ ፍሉጥ እዩ ብኩሉ ሕጂ
نعاي تكوسيلنا توكيسة تزبل الناس كان هارمو سجدف فدحان زرزروجن أبيكم زعل بقر رينا يقربني حمل ملك سر زجبرتي استذكر دحرت خلايك توكسيلو نسو مستوكسات هتقيت نبي كده أفلتنا احترقيتنا جيت ستوكسونا دور تجدلا يطعم سميدو سمع ميل قرب عفو خن ساخوني لي نزمولو جوبو خاصيت كايلو مالت عمراي سعتوني جوبوس جوبوينو حجي نزمولو جوبو خاكو سعيد كايو يلو اسيعونا مالتي سنا يلو بيزارو زل حركان زم صقالي كن حجي كل غير حسبه حجي انت قبل لي تصفيح حوي نتمولو جوبو انا سعيتنا يا زلنا يرفعوا كم زمت مات قال زي كنا سي إن زلنا سي بملؤتي تي بجوبو سحيتنا يا ولنا بزح نجارات أبزح أنت بنا العون يرنا إنا أبزح نجار سحيتنا لنا بزح نجارات الجزء زل على الكايو ناي مكتتها الأب حدار لكنستيو لكتبعتي ونحا حليفكا كم تبع الخاص تقص كايو تنقو نتاي خون كم بندحر كوينا مصنعة راح تدلي مصنعة مالسي زقات أما إنسيدنت بملؤ أقطعميتات كيدكا حتيتكا انتاي كوينوم إلكا مرجع مئكابي نعو أكيب كاي خاخاني ببرسنتج بحمام ديو بخون زلو بخالق ديو تمصنعتيو خاعرك الناس خد مالتي بحافة شاقن أنا خاب زريقو كاب زعلولو مجم مسفوزو حسابت لات الرخاب الحركة شوانكا تاي أقات امرئي قال سبات ويخمتي تفلتو سب ناب إثيوبيا خيدو مرعو ناب أوغندا خيدو مرعو سدراخ أبا عدو خينوم قال إكل الله حياويتي صدقتي قال تباحلو يلأخ حجيتات مزلا سبيت تكون بزلا بعدئة اتزمت زلا خا بزيئو حجيزم سبا زيئوم ولديئوم سراخبوهم زلوم بر ترائيو ما يفلطني كم سبات يفعلطني حجيتي قدم ولدنا مچمكم مسلز نبرت سيستم بخوم يزنبر يمصلو ينبرو خا مچم تغزيخم نيري خون يزبل ابز حج زلو ساعات ግን ከምኡ ዓይነት አካይዳ ብዙሕ ጸገም ክኽትር ይእለኹ በዛግለይ አግሂዶም አቦሺ ከምዚ ለኸይደሲ ግን ልክዓ ጽብቕቲ እያ ግን ኣብ ልበይ ኣትወትን ዓይነት حجزታ ክገብር ዝብሉኻ መናእሰያት ብዙሓት እዮም ሕጂ ብዚ ክሕልፎ ዝደሊ ቅድሚት ኣብቲ ስታይ ምኻ ተስፊሓ ወይ ጉዳይ ሓዳርሲ ጉዳይ ምጽባቕን ምኽፋዕን ጉዳይ ወሓለ ምዃንን ዘይምዃንን ጉዳይ ሃብታም እንደኻን ገለስ ኣይኮነን እቲ ዋና ነገርስ ክልቴኻ ምስተረኣኻ ተምፅኦ ነገራት እዩ ዝፍጠር ነገራት እዩ ስለዚ ብዙሕ ሽግር በዚ ይርአ ኣነ ማለት እዩ ኣይፋለጡን እዮም ግን ስለስተ ኣዛዘዙ ሕራሽ ዝተባሃሉ ኸይዶም ሓዳር ገብሩ ግን በቲ ሓጎስ የለን በቲ እውን ሓጎስ የለን ሕጂ መንእሰያትና ከምዚ ነገራት ቁርብ ክቁጠቡ እንተዝኽእሉ ደኾን መሓገዝ ኢለ ሓስብ እንታይ ማለት እዩ ዋላ ድሓንቲ ምምፃእ ሽግር ኣይኮነን ብዓዲ ዘለዉ ሰባት ሓሳብ ከምፅኡ ሽግር ኣይኮነን ግን ቅድሚ ናብ ሓዳር ምእታውካስ ከድካ ምልምማድ ምረኣይ ማለት እዩ ብካልእ ከይትርጎመለይ እንታይ ማለት እዩ ግን ትረአ ጥራይ ማለት እዩ ትረአ ትዕልል ትፃወት ትከዋወን ዲኻ ይትከዋወንን ከዓኒ ገምጋም ትወስድ ሕጂ እቲ ገለ ሽግራት በዚ ዝመፀ ብዙሕ ወፃኢታት እውን ይውፅለን ቀልጢፎም ኮይኖም ይመርዓውሞ ከምኡውን ክሳብ ነብሶም ዝሃስውን ብዙሓት እወ ኣነ ብኣካል ዝፈልጦም ሰባት ኣለዉ ኣብ ሓደ ኣጋጣሚ ዝፈልጦ ታሪክ እዩ ብዙሕ ወፃኢታት ኣውፅኡ ዝገርም ምስ መፀትሲ ካብታ ኤርፖርት ትራንዚት ገይራ ዓዲ እንግሊዝ ከይዳ ሃገር ምጥቃስ ኣየገድሰናኒ ናብ ገዝኡ እውን ኣይመፀትን ሕጂ ዝነበረ ብስጭት ክነግረካ ኣይክእልኒ ዘየባሳጭውን ዘይክኸውን ይኽእል እስታት ኣሎ ካልእ ምሳይን ከላ ምስ ካልእ ኸይዳ ምሳይን ከሎ ምስ ካልእ ኸይዱ እውን ኣሎ ካብቲ ንሰምዖ ሓደ ነገራት ማለት እዩ ሕጂ ቶም ጠንቅታትና ብዙሓት እዮም
كم زبالكوها زي مفلات كون خليو مثل لام كون خليو تراي نختمص إلكا حراي مبال جن كخالق سباق ميت كخلق خبدك كون خليو ستات زفترو كون خلي جنا مجرشنا متنا نمص مقتال سب بس مقتال تخيل كاس انسسا خلايس كبيتيو مقتال تانا مجرشا سب زغبرا ناي مودعتا ካብ ሰብ ምስ ወፀስ ዝገብራ ነገር እያ እዚኣ ብዙሕ ነገር ክጋጠም ይኽእል እዩ ግን ብሞት ክንዕቅኖ ግን የብልናን እዚኦም ናይ ገንዘብ ክሳራታት ክኾኑ ይኽእሉ እዮም ናይ ግዜ ክሳራታት ክኾኑ ይኽእሉ እዮም ግዜ ክሓሕሶም እዩ ገንዘብ ክኣመልሶም እዩ ብናይ ሰብ ሂወት ገርና ክንዕቅኖም ግን ናይ መጨረሻ ውድቀትና ዘርእየካ እዩ ኣነ ገጣሚ ኮይኑ ኣብ ኤርትራ እንከለኹ ማለት እዩ ሰብ ንሰብ ቀቲልዎ ይሰማዕኹን ሓንቲ ኣጋጣሚ ነይራ ሳኻ በባእሲ ክቆትሎ ኢሉ ዘይኮነስ ኣጋጣሚ ሓንቲ ሕጂ ሰብ ክብል ይኽእል እዩ ስለዘይነበረ እንዳኣሉ ሓበሬታ ስለዘይነበረ እንዳኣሉ ኢንተርኔት ገለ ክበሃል ይከኣል ይኸውን ይሰማማዕ እየ ምስኡ ግን ተዝነብር ኮላይ ኢንተርኔት ተዝነብር ኮላይ ሚድያ ከምዚ ሕጂ ንሰምዖ ዘለና ቅትለት ኣብ ዓድናስ ኣይምሰማዕናን ቅድሚ 30 ዓመት ቅድሚ 20 ዓመት ብጣዕሚ ቁፅሪ ወሲኹ ከም ዘሎ እዩ ዘርእየና ማለት እዩ ስለዚ ሽግራቱ ተስፋይ ሓወይ ከም ዝበልካዮ መፅናዕቲ ዘድልዮ ብዙሕ ዓይነት ስለ ዝኾነ ሓንቲ ነገር ክብል ዝደሊ ግን እታ ኣይትቕተል ትብል ትእዛዝ ኣምላኽ ኣለና ኣይትቕተል ሰብ ሂወቱ ክትፈርዶ ከለኻ እታ ናይ መጨረሻ ውድቀት እያ ስለዚ ህዝብና ብዛዕባ እዚ ቅድሚ ዝኾነ ስጉምቲ ምሳዶስ እዚኣ ክሓስብ ደሊ እየ ማለት እየ ትንፋስ ኣይትመለስን እየ እቲ ካልእ ኩሉ ግዜስ ይኹን ገንዘብስ ይኹን ተመላስ እንዳሎ ሰብ ኣብ ሂወቱ ብዙሕ ይዝሕዝ ብዙሕ ከዓ ይስእን ሂወት ግን ሓንሳብ ትርከብ ሓንሳብ ከዓ ትስእን ስለዚ ብጣዕሚ ሰካፍ ነገር እዩ ልብኻ ዝሓቂ ነገራት እዩ ብዙሕ ፀገማት ከም ዝብለካ ፀገማት መቁፅር የብሉን ሰባት ንባዕሎም ናይ ጥዕና ፀገም ገይሮም ክኾኑ ይኽእሉ እዮም ዘለና ስደት ቀሊል ስደት ኣይኮነን ሕብረ ብዙሕ ዝኾነ ሽግራት ዝሓቆፈ እዩ ግን ሰባት ነዚያ ነገር ከስምሩላ ደሊ ካልእ ጥዕናና እንድሕር ፅቡቅ ይስማዓና ዘየድልዩ ኣእምሮና እንድሕር ዳ ርግኣት ስኢኑ ኮላይ ሓገዝ ምሕታት ኣብ ሰዓቱ ሕማቕ ኣይኮነን መብዛሕትኡ ሰብ ክሓብእ ይርዮ ያኒ ሕማምስ ክፍለጠሉ ዘይደሊ ሰብ ብዙሕ ዝገጥመና ከም ሰብ ብግለይ ንምንታይ ከምኡ ትኸውን ትሓውት ኢኻ ትደሊ ወይስ ሕማምካ ሒዝካ ክትሞት ትሓውት ተደሊኻ መንጋር እዩ ምዝራብ ስለዚ እዚ እውን ኣሎ ኣሕዋትና ኣሓትና ከምኡ ናይ ጥዕና ፀገም ዘይምርጋዕ ናይ ኣእምሮ ሽግር እንድሕር ይፈጠራሉ ይኮላይ ቅልጥፍ ኢልካ ረድኤት ምሕታት ሕማቕ ኣይኮነን ሕክምና ክኸውን ይኽእል እዩ መንፈሳዊ ሓገዝ እውን ክኸውን ይኽእል እዩ ተበት ንተበትስ ስታት ገብሩ ፅቡቅ መስለኒ ማለት ተስፋ ያ ብጣዕሚ ፅቡቅ ይባሃቂ ኣቦና ደልና ዝነበርና ሕቶታት ዳርጋ ወዲየ ኣብ መወዳእታ ግን ዘይለዓልና እዮም እዚኣ ስቴት መሓላለፍ ትብሎ መልእኽቲ ሎጎዋ ሓሳብ ከምኡውን ከምቲ ኣርእስትና ብክቡር በዓል ልደት ዝገልፅ እዩ ነይሩ ንበዓል ልደት ዝኸውን ፅቡቅ ትምኒታትን ፅቡቅ ሎጎዋን ኣጠቓልላ ብልኩም መዛዘሚት ትገብሩልና መድረክ ናባኹም እሺ ደጊመ እንዳመስገንክ እየ የቀኒልና ተስፋይ ሓወይ ንዓኻ ብሩኽ ልደት ንኩሎም ሰማዕትና ብሩኽ ልደት ንኩሉ ህዝብና ብሩኽ ልደት ይምነ ልደት ኣዝዩ ዓብ በዓል ዓብ ህያብ ዝተቐበልናሉ መዓልቲ እዩ እቲ ህያብ ንወሃሃቦ ትርጉም ኣለዎ ንምንታይ ኣብ ትንሳኤ ንወሃሃብን ንምንታይ ኣብ ጥምቀት ህያብ ኣይንወሃሃብን እንታይ መስለኩም ወዲ ህፃን ተወሊዱልና ወዲ ከዓ ተዋሂቡና ኢሉና ኢሳያስ ሕጂ እቲ ዝዓበየ ህያብ ኣምላኽ ንዓለም ስለ ዝፈተዋሲ እቲ እንኮ ወዱ ሂቡና ወፈነወ ለነ ወልዶ ዋሕደ ተሓደ ወዱ ዝለኣኸልና ሃበና ማለት እዩ ስለዚ እቲ ሰብ ኣብ ዓለም ዝዓበየ ክገብሮ ዝኽእል ህያብ ሂቡና ኣምላኽ ንሕና ከዓ ከምኡ ትንህቦ ንኣሽቱ ህያባት ናይዚ ገፀ በረኸ ናይዚ ምልክት እዩ
توم سبعة طباب نبلهم ما بغيتنا زمصو عطان ورقي كربي حيزم زمصو والله هي ابي معربه ملو ስለዚህ ተሰብ ንህቦም ህያባት ኣብ ልደት ንላወጦም ህያባት መሰረቶም እዚ ብዛዕባ ኦክቲ ግልጽ ስፍሕ ዝበለ ብሁልና ጽቡቅ ነይሩ ኣባና ኣብ ምውላድ ቤተልሔም ጀሚሩ እትዮም ሎም ዘለኹም ዘምጽኡ ህያባትን ትርጉማትን ያ ህፃን ምስተወልደ ኣብ ቤተልሔም ኣብ ሰማይ ዘሎ ኣምላኽ ኣብ ቤተልሔም ምስተረኸበ መላእክትን ሰባትን ብዘይ ፍርሓት ክዘራረብሉ ዝጀመሩሉ ኣጋጣሚ እዩ ቅድሚኡ ተዝወደቀ ባህሪና ምስ ኣምላኽ ፈላልየና ነይሩ ኣዳምን ሔዋንን ዝወሃቦም ትእዛዝ ስለ ዘፍረሱ ምስ ኣምላኽ ዝነበሮም ርክባት ተበቲኹ እዩ ብሰንኮም መርገም መፂና እዩ ሕጂ ጎይታ ምውላዱ ፍሉይ ነገር እዩ ንዓለም ሓጎስን ሰላምን ተስፋን ነንፀባርቀሉ ኣጋጣሚ እዩ አማኑኤል አምላኽ ምሳና ማለት እዩ አምላኽ ምሳና ክኸውን ዝወሰነሉ ኣጋጣሚ እዩ ወላፍቲ ዓንተ በዝበልኮና ዮሃንስ አፈወርቅ ትንታነ እንታይ እዩ ዝብል ደቂ ሰባት ነቲ ብዓይኖም ዘይረኣይዎ ነገር ኩሉ ግዜ ኣብ ሕቶ ምልክት የእትውዎ እዮም ስለዚ ጎይታና ዝመፀ ነቲ ብእዝና ጥራሕ ሰማዕናዮ ባህሪ ኣምላኽ ኮላይ ከርእየና እዩ መፅኡ እሞ ብዛዕባ ዝመዓልቲ እዚ እንታይ ክብለኩም እየ እንዳበለ ብዙሕ ነገራት እዩ ዝትንትነልና ሕጂ መላእክትን ሰባትን ዝተዓረቁሉ ብሓደ ኮይኖም ዝዘመሩሉ ብሓደ ኮይኖም ዘመስገንሉ ሰማይን ምድርን ዝተዓረቁሉ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ እዚ ነገር እዚ ኣዝዩ ፍሉይ ዝኾነ ኣጋጣሚ እዩ ናይ ልደት ነገር ስለዚ እቶም ዝመፁ ሰብኣ ሰገል እንብሎም ሰብ ጥበብ እንብሎም ኮላይ ህያባት ሒዞም እዮም መፅኡና ጎይታ ትንሕና ንወሃሃቦ ህያባት ከዓኒ መጀመርያ እግዚአብሔር ኣቦ ተሓደ ዝፈትዎ ወዱ ህያብ ገይሩ ስለ ዝሃበና ቅድሚ ሕጂ ሰሚዕና ኢና እዚ ህያብ እዚ እግዚአብሔር ንኣብርሃም ነቲ ሓደ ወድኻ ሰውእ ለይልዎ ነይሩ ብሓደ ኣጋጣሚ ኣብርሃም ክስውኦ እኳ ድልው ተነበረ ግን ኣይገበሮም ብግብሪ ማለት ሲ ደው በሊልዎ እያ ኣምላኽ እታ ፍጻሜ ሰይረኣና እያ እታ ፍጻሜ እዚኣ ነቲ ኣብርሃም ዝሓተቶ ኣምላኽ ብኣካል ክንሪኣ ክርስቶስ ተሓደ ወልድ መፅኡ ታ መስዋዕቲ ታ ክትክፈል ዝነበራ መስዋዕቲ ኣክንዲ ሓጢኣትና ክኸፍላ ዝተዋሃበና ኣጋጣሚ እያ ስለዚ እቲ ንወሃሃቦ ህያባት እታ መሰረታ እዚኣ እያ ህያብ ተዋሂብና እዩ እቶም ሰብኣ ጥበብ ኮላይ ህያብ ሒዞም መፅኦም እዩ ስለዚ እቲ ንቀያየሮ ህያብ እዚ ስለ ዝኾነ ስቁኢልና ጥራሕ ዘይኮንና ክንከድ ዘለና ሲ ኣብ ውሽጡስ ገለ ክንገብረሉ እውን ፅቡቅ እዩ ገለገለ ህያባት መልእኽቲ ኣምላኽ ዘይሓዘ ክኸውን ይኽእል እዩ ብዛዕባኻ ሓስበ ይቐኒየለይ ፈትወካ እየ እዚኦም ንባዕሎም ህያባት እዮም ኣብቲ ንህቦ ህያባት ድሓር ልዕሊ ኩሉ እቲ ልደት ዝምህረና ነገር እንድሕራለዩ ኮይኑ ተስፋይ ንሕና ንክርስቶስ ኣብ ቅድሚ ዓለም ክነርእዮ ብኣካይዳና ብኣነባብራና እቲ ኣውደ ዓመታትና ብዙሕ ግዜ ብምብላዕን ብምስታይን ከምቲ ዓንተ በዝጠቐስክዎ ሰባት ክኽሽኑ ጥራሕ እዮም ዘሕልፍዎ ብዙሕ ግዜ ወን የድሊ ዶ ይኾን ክንድኡ ዝኣክል ሓቂ ምዝራብ ፅብብ ዝበለ ክግበር ይከኣል እንድዩ ሰብ ዝበልዖ ዘይብሉ ኩሉ ኣብዛ ዓለም ከዓ ዝብላዕ ሎም ኣይተሳእልን ብፍላይ ኣብ ዘለና ዓለም ፅጉማትና ቁላሕ ምባል ሕሙማትና ምብፃሕ ሰብ ዘይብሎም ሰባት ንዑ ምሳና ዋዕሉ ንምንታይ ሸህም ቡንን ኣይከውን ስለዚ በዚ መንገዲ እዚ በዓላትና ክነብዕል ላቦ ተስፋይ ሓወይ ደጊመ ብሩኽ በዓል ልደት ንዓኻ ንኩልኩም መሳርሕቲ መስትያት ቤትና ንኩሉ ኣማነ ህዝብና ኣብ ደገን ኣብ ውሽጥን ዘሎ ርሑስ ዝኾነ ልደት ናይ ሓጎስ ልደት ተስፋ ዘለዎ ልደት ኣምላኽ ምሳና እዩ ብዘየገድስ ሳምንታይ ሽግር ኣለና ብዘየገድስ ማዕረኽ እንደ ወዲቕና ኣለና ኣምላኽ ምሳና እዩ ሎሚ ዓብሕ ነገር የበስረኩም ኣለኹ ኢልዎም ትመልኣኽ ነቶም ጓሶት ጥራሕ ኣይኮነን ንዓና ኮላይ ዓብ ነገር የበስረኩም ኣለኹ ዲክለር ዝገብር ዘሎ ቅድሚ ሕጂ ዝነበረ ባእሲ ተፈቲሑሎ ሰላም ኮይኑ እዩ ዓብ ነገር የሒዘልኩም መፅአ ዝብል ትመልኣኽ ነቶም ጓሶት እቲ ብስራት እዚ ከዓ ንሕና እውን ከምኡ ንሰምዓሉ ግዜ ክገብረልና ቅዱስ ፈቃድ ናይ ኣምላኽ ይኹን ኣብ ዝተፃበበ ግዜ ኢና ኩላትና ኣነ እውን ናብ ቤተክርስትያን ንስኻ እውን ከምኡ እቲ መደብ እውን ክግበር ስለ ዘለዎ ኢና ኣብ ሓፂር ግዜ ጌርናዮ እሞ እንድሕር ዝኾነ ዝጎደለ ነገር ኣድልዩ ሰማዕትና መሊኦም ክርድኡለይ ተስፋ እንዳገበርኩ ብካልእ ኣጋጣሚ ክሳዕ ንራኸብ ይቐኒየለይ ብሩኽ በዓል ልደት ንኩላትኩም ሰማዕትና مرحبا بنا امين
بدأنا على مسكن لك ساعات كابي مدينة أب ساعات كاه نودع لنا نقوله تي صبو تستزلوا مجلساتكم صبو سنحنا مدبن أزي مسكن كبرات هاتت مستعد بيتنا نسخون سما وداتات سلت كهاتولنا أزينا نمسكنا روحوا سبع لدت نمنيلكم أبونا دقيمة نعاخمن نملا صدراخمن نقوله أمان كريستيان روحوس بعل لدتنا تمنانا مدبنا ذو خنزازمنا بقص علي بحال مدب كسام رخب سلام وسناي سنايكنا مستيات بيتنا نحكينا مثل إرتران من صغراء استفعل صحفات تنقص مثلتاتن قال محتتاتن حيزا بذكريات كبر أب إنها ترى الوقت تقرب مدبيان كفوت لساني من يزعجوني عيسجدن علي عبطحوت ملاخي كطاوخ قنا مسلي فتحي